ሰላም ዝኸበርኩም ተኸታተልቲ ቤን ቲቪ፣ ንዓርቢ 15 ታሕሳስ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ላዕለዋይ ኣባል ሰልፊ ብልጽግናን ቤት ምኽሪ ክልል ኦሮምያን ነበር ኣቶ ታየ ስድሩ ካብ ዝነብሩሉ ገዛ ክወፁ ከም ዝተኣዘዙ በዓልቲ ቤቱ ገሊጻ። ብቕትለት ኣርባዕተ ደቃ ን20 ዓመታት ዝተኣሰረት ኣደ ክሲ ተሰሪዙ ነጻ ወፂኣ። ካሜሩን ወዲ 90 ዓመት ፕሬዝደንት ስልጣኑ ናብ ወዱ ከሰጋግር እዩ። ቻይናን ቪየትናምን ሓያለ ስምምዓት ከቲመን። ኣሜሪካ ምስ ሩስያ ምትእስሳር ኣለዎም ኣብ ዝበለቶም ትካላትን ውልቀ ሰባትን እገዳ ከም ዘሕለፈትን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ላዕለዋይ ኣባል ሰልፊ ብልጽግናን ቤት ምኽሪ ክልል ኦሮምያን ነበር ኣቶ ታየ ስድሩ ካብ ዝነብሩሉ ገዛ ክወፁ ከም ዝተኣዘዙ በዓልቲ ቤቱ ገሊጻ። መንግስቲ ንምግልባጥን ምስ ዝንቀሳቐስ ጉጅለ ብምስጣር ተጠርጢሩ ኣብ ቀይዲ ዝኣተወ ዲኤታ ሚኒስተር ሰላም ነበር ታየ ደንደነ ቤተሰቡ ካብ ዝነብሩሉ ገዛ መንግስቲ ክወፁ ከም ዝተኣዘዙ ገሊጾም። ኣቶ ታየ ሶኒ ምሸት ካብ ገዝኡ ብሓይልታት ጸጥታ ንዝተወሰደ ዝገልጸት በዓልቲ ቤቱ ወይዘሮ ስንታየሁ ኣለማየሁ ሰሉስ ንግሆ ገዛውቲ መንግስቲ ካብ ዘመሓድር ትካል ቴሌፎን ተደዊሉ ክሳብ ሓሙስ ክለቁ ከም ዝተኣዘዙ ተዛሪባ። ላዕለዋይ ኣባል ሰልፊ ብልጽግናን ቤት ምኽሪ ክልል ኦሮምያን ኣቶ ታየ ኣብ ዝሓለፉ ቀረባ ኣዋርሒ ኣብ ማሕበራዊ ሚድያን መራኸቢ ብዙሃንን ብዝንጸባረቖምን ንመንግስቲ ዝጻረሩ ርእይቶታት ኣዘራራቢ ኮይኑ ጸኒሑ እዩ። እቲ ምስ ሰራዊት ናጽነት ኦሮሞ ዝተኻየደ ዘተ ዘይምዕዋቱ ብልሽውና ኣብ ኦሮምያ ዘሎ ግጭትን ኣብ ኣዲስ ኣበባ ክካየድ ተተሊሙ ዝነበረ ሰልፍን ንመንግስቲ ዝነቅፍ ርእይቶ ድሕሪ ምሃቡ ካብ ቀዳማይ ሚኒስተር ኣብይ ኣሕመድ ብዝተጻሕፈ ደብዳቤ ካብ ሓላፍነቱ ከም ዝሰጎገ ዝዝከር እዩ። ብሶኒ ካብቲ ቀዳማይ ሚኒስተር ዝተጻሕፈ ደብዳቤ ከም ዝተባረረ ዕላዊ ዝገበረ ኣቶ ታየ ኣብቲ ዕለት ምሸት ብዙሓት ኣባላት ጸጥታ ገዝኡ ብምፍታሽ ሒዞምዎ ከም ዝኸዱ በዓል ቤቱ ወይዘሮ ስንታየሁ ገሊጻ። ኣባል ማእከላይ ኮሚተ ናይቲ ነታ ሃገር ዝመርሕ ዘሎ ሰልፊ ብልጽግናን ኣባል ቤት ምኽሪ ክልል ኦሮምያን ጨፌ ዝኾነ ኣቶ ታየ ደንደነ ናይ ዘይምኽሳስ መሰል ዘለዎ ኮይኑ ኣብ ቀይዲ ካብ ዝኣቱ ሳልሳይ መዓልቱ ከም ዝኾነን ናብ ቤት ፍርዲ ብዛዕባ ምቕራቡ እትፈልጦ ከም ዘይብላን ወይዘሮ ስንታየሁ ኣረዲኣ። ሓይሊ ዕማም ጸጥታን ድሕነትን ማእሰርቲ እቲ ሚኒስተር ዲኤታ ነበር ኣመልኪቱ ብሰሉስ ኣብ ዘውፅኦ መግለጺ ምስ ኣመራርሓ ግብረ ሽበራዊ ዝተበየነ ሰራዊት ናጽነት ኦሮሞ ርክብ ብምፍጣር መንግስቲ ብዓመፅ ራዕድን ዕጥቅን ንምግልባጥ ተንኮል ክኣልም ከም ዝተረኸበ ጠቒሱ። ብተወሳኺ ብፍላይ ምስ ጭውያ ብዝተተሓዘ ኢድ ከም ዘለዎን ኣብ ገዝኡ ብዝተገብረ ፍተሻ ኣጽዋር ኲናት፣ ኣቑሑ ኤሌክትሮኒክስን ካልኦት ሰነዳትን ከም ዝተረኸቡን ዝገልጽ ክሲ ቀሪቡሉ ኣሎ። ኣብ ልዕሊ በዓል ቤታ ዝቐረበ ክስታት ከም ዘይትቕበሎም እትገልጽ ወይዘሮ ስንታየሁ፣ እቲ ሕጂ ዝጸሓፍን ዝበሃልን ዘሎ ፈጺሙ ንዕኡ ይገልጾ እዩ ኢለ ኣይኣምንን ክትብል ገሊጻ። ብቕትለት ኣርባዕተ ደቂ 20 ዓመት ዝተኣሰረት ኣደ ክሲ ተሰሪዙ ነጻ ወፂኣ። ኣብ ሓደ እዋን ዝኸፍአት ኣደ ኣውስትራልያ ዝብል ስም ዝተዋህባ ኣደ ንኣርባዕተ ደቃ ብምቕታል ዝተዋህባ ፍርዲ ተሰሪዙ። ላዕለዋይ ቤት ፍርዲ ግዝኣት ኒው ሳውዝ ዌልስ ትማል ሓሙስ ኣብ ዝሃቦ ውሳነ፣ እቲ ኣብ ፈለማ ንካቶሊን ፎልቢንግ በቲ ገበን ንምእሳር ዝቐረበ መርትዖ ዘተኣማምን ኣይኮነን ክብል ገሊጹ። እታ 56 ዓመት ዝዕድሚኣ ኣደ ን20 ዓመታት ኣብ ቤት ማእሰርቲ ድሕሪ ምጽንሓ ኣብ ሰነ ብመንግስቲ እታ ግዝኣት ይቕሬታ ተገይሩላ ነጻ ከም ዝተባህለት ይፍለጥ። ወይዘሮ ፍሎቢግ ነቲ ሓድሽ ዜና ብሓጎስ እኳ እንተተቐበለቶ፣ መርትዖ ንጽህናን ግን ንዓሰርታት ዓመታት ዕሽሽ ተባሂሉን ተነጺጉን ከም ዝነበረ ገሊጻ። እቲ ስርዓት ሓደ ሓደ ግዜ ህጻናት ብሃንደበት ብዘይተጸበኻዮ ልቢ ብዝሰብርን ኩነታት ክሞቱ ከም ዝኽእሉን ከም ዝሞቱን ካብ ምቕባል ንዓይ ክወቅስ እዩ መሪጹ ክትብል ብሓሙስ ኣብ ኣፍ ደገ ቤት ፍርዲ ተዛሪባ። እቲ ጉዳይ ንሞት ኣርባዕተ ዕሸላት ደቃ ካሌብ፣ ፓትሪክ፣ ሳራን ላውራናን ዝምልከት እዩ ነይሩ። ኩሎም ከኣ ካብ 1989 ክሳብ 1999 ኣብ ዝነበረ እዋን ኣብ መንጎ 19 መዓልትን 18 ኣዋርሕን ዕድሚኦም ብሃንደበት ዝሞቱ እዮም። ኣብ ፍርዳ ዝነበሩ ኣኽበርቲ ሕጊ ንሳ ዓፊና ከም ዝቐተለቶም ይኸሱ። መስርሕ ፍርዳ ድማ ዲያሪታት ብምጥቃም ኣብ ኩነታዊ መርትዖታት ዝተመርኮሰ ኮይኑ፣ እቶም ውልቀ መዘክራት ክኢላታት ወይ ሓኻይም ስነ ኣእምሮ እኳ እንተዘይተፈትሹ፣ ንዕኦም መበገሲ ብምግባር ከም ዘይርግእቲ፣ ቁጥዕቲ፣ ሓራቕ ኣደ ገይሩ እዩ ኣቐሚጥዋ። ኣብ 2003 ከኣ ብቕትለት ሳራ፣ ፓትሪክ፣ ላውራን ካሌብን ን40 ዓመታት ክትእሰር ተፈሪዳ፣ ድሕሪ ብይግባይ ናብ 30 ዓመት ወሪዱ። ኣብ መጀመርታ ናይዚ ዓመት ግን ኣብ ጉዳያ ዝተኻየደ ፍሉይ መርመራ ደቃ ብሰንኪ ንምእማኑ ዘጸግም ሳሕቲ ዝረአ ምልዋጥ ጂን ብተፈጥሮኣዊ ምኽንያት ክሞቱ ከም ዝኸኣሉ ዝገልጽ ሳይንሳዊ ርኽበታት ኣብቲ ገበነኛ ዝተባህለትሉ ጉዳይ ርትዓዊ ጥርጣረ ከም ዘሎ ደምዲሙ። ላዕለዋይ ዳኛ ኣንድሪው በል ነታ ኣደ ካብቲ ኩሉ ክስታት ነጻ ክትወጽእ ዝደረኻ እቲ ዓቢን ሰፊሕን ኣካል መርትዖ ከም ዝኾነ ኣፍሊጡ ኣሎ። ጠበቓታት ወይዘሮ ፍሎቢግ ድሕሪ እቲ ውሳነ ምስራዝ ክሲ ብስማ ካሕሳ ከም ዝሓቱ ገሊጾም ኣለዉ። እዚ ጉዳይ ዓለም ለኻዊ ኣቓልቦ ዝሰሓበ ኮይኑ፣ ስርዓተ ሕጊ ኣውስትራልያ ንዝማዕበለ ሳይንስ ምላሽ ንምሃብ ደንጉዩ እዩ ዝብል ነቐፌታት ድማ ኣስዒቡ። ካሜሮን ወዲ 90 ዓመት ፕሬዚደንት ስልጣኑ ናብ ወዱ ከሰጋግር እዩ። ኣብ ካሜሮን ን42 ዓመታት ኣብ ስልጣን ዝርከብ ወዲ 90 ዓመት ፕሬዚደንት ፖል ቢያ ዝመጽእ ዓመት ኣብ ዝካየድ ምርጫ ፍራንክ ኢማኑኤል ቢያ ዝተባህለ ወዱ ክውክሎ ከም ዝኽእል መርበባት ዜና እታ ሃገር ገሊጸን። ወዲ 52 ዓመት ፍራንክ ቢያ ሃብታም ነጋዳይ ኮይኑ ኣብ ፖለቲካዊ ንጥፈታት እታ ሃገር ዝዋሳእን ዓቢ ጽልዋ ዘለዎን ምዃኑ እዩ ዝግለጽ። ንካሜሮን ንልዕሊ 40 ዓመታት ዝመርሐ ፕሬዚደንት ፖል ቢያ ኣብዚ እዋን እዚ ብምድፋእ ዕድመን ኩነታት ጥዕናን ዝመጽእ ዓመት ኣብ ዝካየድ ምርጫ ምስታፉ ኣጠራጣሪ ምዃኑ ኣብ ዝንገረሉ ዘሎ እዋን እዩ ድማ እዩ ፍራንክ ቢያ ንኣቦኡ ክትክእ ከም ዝኽእል ዝተጠቕሰ። ፍራንክ ቢያ ኣብ ምርጫ ክወዳደር ምዃኑ እኳ ብወግዒ እንተዘይተገልጸ፣ ኣብ ፖለቲካዊ ንጥፈታት እታ ሃገር ዝነበሮ ንጥፈታት ብምዝያድ ኣብ ማዕከናት ዜና እታ ሃገር ይቀላቐል ብምህላዉ ግና ንኣቦኡ ክትክእ ዝለዓለ ተኽእሎ ከም ዘሎ ይትንተን። ፖል ቢያ ኣብ ኣፍሪቃ ንነዊሕ ዓመታት ኣብ ስልጣን ካብ ዘለዉ መራሕቲ ኣብ ካልኣይ ደረጃ ዝስራዕ ኮይኑ ብዕድመ እቲ ዝሸምገለ እዩ። ቻይናን ቬትናምን ሓያለ ስምምዓት ከቲመን። ህዝባዊት ሪፖብሊክ ቻይናን ቬትናምን ኣብ ዝተፈላለየ ጽላታት ዘተኮረ ልዕሊ 30 ስምምዓት ከቲመን። እቲ ስምምዓት ክልተ መዓልታት ምብጻሕ ንምፍጻም ብ12 ታሕሳስ ቬትናም ዝኣተወ ፕሬዚደንት ሺ ጂንፒንግ ምስ ሰብ መዚ እታ ሃገር ኣብ ዘካየዶ ርክብ እዩ ተበጺሑ። ክልቲአን ሃገራት 15 ዓመታት ኣቑጺሩ ዘሎ ዘላቕን ስትራቴጂካዊ ናይ ምትሕብባር ምሕዝነተን ከማዕብላ ኣብ ቁጠባዊ፣ ንግዳዊ፣ ልምዓታዊ፣ ቴክኖሎጂካዊ፣ ወታደራውን ጸጥታውን መዳያት ንዝጸንሐን ምትሕብባር ድማ ከደንፍዖ ምዃነን ኣፍሊጠን። ብዘይካዚ ህዝባዊት ሪፖብሊክ ቻይናን ቬትናምን ኣብ ምውሓስ ዞባውን ዓለማውን ጸጥታን ምግታእ ዳግማዊ ምትእትታው ከተሓጋገዛ ምዃነን ገሊጸን ኣለዋ። ጸጥታ ኤስያ ፓሲፊክ ንምርግጋጽ ከም ዝተሓጋገዛ ዝገለጻ ክልቲአን ሃገራት ብጉዳይ እጀታ ባሕሪ ደቡብ ቻይና ዝኽሰት ዘይምቅዳውን ብዘተ ክፈትሕኦ ምዃነን ኣመልኪተን። ኣብቲ ርክብ ደሴት ታይዋን ዘይትንጸል ኣካል ሉላዊት ግዝኣት ህዝባዊት ሪፖብሊክ ቻይና ምዃና ከም እትኣምን ቬትናም ኣነጺራ። ቻይና ዝዓበየት ንግዳዊት መሻርኽቲ ቬትናም ምዃና ዝጠቐሱ ጸብጻባት ኣብ ዝሓለፈ 11 ኣዋርሕ ጥራይ ልዕሊ 202 ቢልዮን ዶላር ንግዳዊ ምልዋጥ ከም ዘካየዳ ይሕብሩ። ዑደት ፕሬዚደንት ሺ ጂንፒንግ ኣብ ቬትናም ኣሜሪካ ዝገስጋስ ንግዳዊ ዝምድና ህዝባዊ ሪፖብሊክ ቻይና ምስ ሃገራት ደቡባዊ ምብራቕ ኤስያ ንምድኻም ንእተካየዶ ዘላ ንጥፈታት ኣብ ምብዳህ እወታዊ ተራ ከም ዝህልዎ ተንተንቲ ፖለቲካ ይእምቱ። ኣሜሪካ ምስ ሩስያ ምትእስሳር ኣለዎም ኣብ ዝበለቶም ትካላትን ውልቀ ሰባትን እገዳ ኣሕሊፋ። ኣሜሪካ ከም ኣካል ናይቲ ንሩስያ ንምንጻል ንምድኻምን እተካይዶ ዘላ ዘመተ ኣብ ልዕሊ ምስ ሩስያ ምትሓዝ ከም ዘለዎም ዝገለጸቶም ኣማኢት ውልቀ ሰባትን ትካላትን ቁጠባውን ዲፕሎማስያውን እገዳ ከም ዘጽደቐት ኣፍሊጣ። ቤት ጽሕፈት ግምጃ ኣሜሪካ ብ12 ታሕሳስ ኣብ ዘውጽኦ መግለጺ፣ እቲ እገዳ ኣብ ልዕሊ ምስ ኣጽዋርን ዕደናን ጸዓትን ምትእስሳር ዘለዎም ኣብ ቱርኪ፣ ቻይናን ሕቡራት ኢማራት ዓረብን ዝርከቡ ልዕሊ 250 ውልቀ ሰባትን ትካላትን ከም ዝጸደቐ ሓቢሩ። ኣሜሪካ ነዚ ስጉምቲ እዚ ትወስድ ዘላ ብሰንኪ ገስጋስ ሓይልታት ሩስያ ኣብ ከቢድ መዋጥር ተሸይሙ ዝርከብ ፕሬዚደንት ዩክሬን ቭላድሚር ዘለንስኪ ካብ ኣሜሪካ ተወሳኺ ወታደራዊ ሓገዝ ንምርካብ ዝዓለመ ምብጻሕ ኣብ ዋሽንግተን ኣብ ዘካየደሉ ዘሎ እዋን እዩ። እቲ እገዳ እቶም ውልቀ ሰባትን ትካላትን ኣብ ኣሜሪካ ዝርከብ ንብረቶምን ናይ ባንኪ ሕሳቦምን ንኸይጥቀምሉ ከምኡ ድማ ምስ ኣሜሪካ ዝኾነ ንግዳዊ ልውውጥ ንኸየካይዱ ዝኽልክል ምዃኑ እዩ ዝሕበር ዘሎ። እቲ እገዳ መቐጸልታ ናይቲ ንሃገሩ ንምድኻም ክካየድ ዝጸንሐ ፍሹል ፈተነታት ምዃኑ ዝገለጸ መንግስቲ ሩስያ፣ ተመጣጣኒ ግብረ መልሲ ከም ዝህበሉ ኣፍሊጡ ኣሎ። ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ ኣብ ልዕሊ ሩስያ ከጽድቖ ዝጸንሓ ተደጋጋሚ እገዳታት ተመሊሱ ኣብ ልዕሊ ቁጠበአን ከቢድ ሃስያ ከም ዘስዓበ እዮም ክኢላታት ዘመልክቱ። ሩስያ ድሕሪ እቲ ኣብ ልዕሊኣ ዝተወሰነ እገዳታት ተጻብእቲ ናብ ዝበለተን ሃገራት ምዕራብ ሰደድ ነዳዲ ከም ዘቋረጸቶ፣ ከም ውጽኢቱ ድማ ኣብ ልዕሊ እተን ሃገራት ከቢድ ቅልውላው ከም ዘስዓበ ይፍለጥ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።